ሃይ ደቂ ነጋውስ፣ ኣዜብ እየ። ከመይ ኣለኹም? ጽቡቅ ክትብሉ ተስፋ ገብር። ኣነ ብጣዕሚ ጽቡቅ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከዓ ሒዘልኩም መፅእ ዘለኹ፣ ዓው ክብል ክፍትን እየ። ሕጂ ከዓ ሒዘልኩም መፅእ ዘለኹ ኣንፈት ምጭዋይ። ኣንፈት ምጭዋይ ኣብ ኤርትራ ከምዚ ንዓይ ኮይኑ ዝስማዓኒ፣ ካብቲ ዝሰማዕክዎ፣ ክዓቢ እቲ ኣነ ዝፈልጦ ድሌታት ናይ ኤርትራ ዝነበረ ናይ ኤርትራውያንን ሕጂ ዘሎኒ። ከም ኩሉ ግዜ ከምቲ ዝደለኻዮ ኣይከውንን እዩ። ከምቲ ኣዴኻ ድለኣኸት ትልእከካ ኣይከውንን እዩ ትብሎ ነገራት ክህሉ ክእል እዩ። የስ፣ ግን እቲ ድሌትካ ኩሉ ግዜ ሕጂ ኣነ ንእንዳ ድኳን ከይደ ድሕን ባኒ ክገዝእ ኮይነ ከይደ ባኒ ሒዘ ክምለስ ኣለኒ። ኦኬ፣ ጨርቂ ሒዘ ክምለስ የብለይን። ኦኬ፣ ምክንያቱ ናተይ ፕሮግራም ባኒ ስለ ዝኾነ፣ ምናልባት ባኒ ስኢነ ቅጫ ሒዘ ተመፅአ ግን ኣትሊስት ይቀራረብ እዩ። ግን ኮምፕሊትሊ ድሌት ናይ ኤርትራውያን ዝነበረን ኣነ ክዓቢ ኣነ ብዙሕ ክዛረብ እየ ብዛዕባ ናይተን ቀዳሞ ዝነበሩ ኤርትራውያን ከመይ ዓይነት ሰባት ከም ዝነበሩ። ብዙሕ ሰብ ሕጅስ ካብኡ ካብቲ ጠባያት፣ ኳሊቲ፣ እቲ ኣተዓባብያን እቲ ክብረት ቫልዩ ናይ ኤርትራውያን እንዳረሓቐ ሰብ ይኸይድ ኣሎ። ስለዚ ኣነ ከዓ ንእሽተይ ይፈልጥ እየ ስለ ኢለ ዝኣምን ደቂ ነጋውስ ንዓኹም ከመሓላልፈልኩም እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ፕሊስ ዎች ግበርዎ። ኣነ ርኤ፣ ኣይ ቲንክ ብብዙሒ ኣብ ሙሉእ ዓለም ይረአ እዩ፣ ግን ኣሰብኡት ይብል ሜል እዮም ዝርእይዎ። ኣነ ኢለ እዋይ ዘን ኣሕዋተይ እንታይ ኮይነን እየን ኢለ ብዛ ኤኒወይ ግን ይርዳእኒ ቢዚ እንዲና። ሶሪ ከዓ ጠፊአኩም ቀኒ ቢዚ። ሕጂ ግን ንእሽተይ ግዜ ኣላትኒ። ሕጂ ከዓኒ ብዙሕ ቪድዮታት ክሰርሕ ክፍትን እየ ከውፅእ። ኦኬ፣ ሕጂ ክንጅምር። እዚ ዘይትፈልጥዎ ነገር ኣይኮነን። ኦኬ፣ ትፈልጥዎ ኢኹም፣ ግን ምፍላጥ ጥራሕ እኹል ኣይኮነን። ዶኪመንት ክኸውን ኣለዎ። ዶኪመንት ክኸውን ስለ ዝደልየ እየ ኣነ ከዓ መብዛሕትኡ ዝሰርሖ ኣብዚ ክትመሃሩ ሓድሽ ኢንፎርሜሽን ከምፀልኩም። እዚ ግን ትፈልጥዎ ኢኹም፣ ዘይትፈልጥዎ ኢኹም። ኣነ ዝያዳ ክዛረብ ዝደሊ ኣብዚ ከመይ ሓንጎልካ ማኔጅ ትገብር፣ ከመይ ጌርካ ኸኒ ካብቲ ማተሪያል ወርልድ ድብልዎስ ከመይ ጌርካ ሽፍት ትገብር፣ ልዒልካ ትሪኦ እቲ ኩነታት፣ እቲ ዓለም፣ እቲ ማተሪያል ወርልድ ዝበሃል እዩ፣ ወይ ከዓ ከመይ ማኔጅ ትገብር፣ ከመይ ስምዒትካን ሓሳብካን ከመይ ተለልዮ እዩ። ብዝኾነ ስቲል ግዜ ብዙሕ ግዜ ኣለና ከነውፅኦ ኢና፣ ግን እዚ ኣገዳሲ ኮይኑ ዝስማዓኒ ምክንያቱ ብዙሓት ሰባት ኣለዉ ዘይፈልጥዎ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ፣ ዘይለኩም እየ፣ ፈትወኩም እየ። ኦኬ፣ መጀመርታ ኤርትራውያን፣ ኦኬ፣ ኣነ ንኣሽቶ ኮነ ክዓቢ፣ ኦኬ፣ ኤርትራውያን ካብ ገዛ ኣዲኦም ድወፁ ሰማያዊት ባንዴራ ንኸውፅኡ እዩ። ሽግር ኣይኮነን። ኣዜብ ሰማያዊት ትኹን ብጫ ትኹን ቀጠልያ ትኹን ኖ ሽግር ኣይኮነን። ግን ንምንታይ ኩሉ ነገር ኣለዎ። ሕጂ ንኣብነት ኣነ ድሕን ከይደ ባኒ ከምፅእ ቅጫ ሒዘ ድሕን መፅአ ባኒ የለን ማለት እዩ። ወይ ገለ ነገር ተቐይሩ ኣሎ። እቲ ሓሳባይ ሲ ተጨውዩ ኣሎ። ኦኬ፣ ገለ ነገር ሲ ተረኺቡ ኣሎ። እንተደየሎ ዘምፅኣኒ ዘኸደኒ ከምፅእ ኣለኒ። ኤግዛክትሊ ከምቲ ትደልዩ ኣይከውንን እዩ፣ ኣይከውንን እዩ። ግን ይመሳሰል። ኦኬ፣ ሕጂ ክኸዶ እንዴ፣ ሓደ ክልተ ደይኮነሲ፣ ቀንዲ መሰረት ነገር ሲ ዝተጨወየ ነገር ኣሎ። እዚ ከዓ ሲ ንምንታይ ከምኡ ኮይኑ ኣየተሓሳስብን ዶ እዩ እቲ ናተይ ክስታይ። ደቂ ነጋውስ ይፈትወኩም እየ። ኦኬ፣ ሕጂ ሰማያዊት ባንዴራ ከምፁ ሕብራዊት ምስ ሕብራዊት ተመሊስ እስኪ እንታይ የለለኻ ሰማያዊት ባንዴራ ወፂኦም ብሕብራዊት ተመሊሶም ተጋደልቲ ንምንታይ ንሰማያዊት ባንዴራ? ኣነ ክዓቢ ከምኡ እዩ ነይሩ፣ ከምኡ እያ ኸ ነይራ ስጋብ ዋላ ናፅነት። ንምንታይ ከመይ ኮይኑ? ኦኬ፣ እዚ ንኤርትራዊ ንሓደ ሰብ ወይ ከዓ ንብዙሓት ሰባት ንውልቀ ሰብ ኣይኮነን። እዚ እንታይ እዩ ዝበሃል? ንኩሉ ሰብ እዩ ዝምልከት። ኦኬ፣ ናይ ግድን ኤርትራዊ ድሕን ኮንካ፣ ኣብ ኤርትራ ተወሊድካ ድሕን ዓቢኻ ንኤርትራዊ ዝምልከት ነገር እዩ ከጣይቕ። ዋይ ንምንታይ? ኦኬ፣ ሕጂ እዚ ተጨውዩ ኣሎ፣ ተቐይሩ ኣሎ። ሶ ምጭዋይ እዩ። ኦኬ፣ ሓደ ብዙሕ እዩ፣ ግን ህዝቢ ዝወፀ ንውልቀ ሰባት ንውልቀ ሰብ ኮይኑ፣ ጀብሃ ታሕሪር ይኹን ህዝባዊ ግንባር ሻዕብያ። ሕጂ እዚ ዋላ እቲ ሽሙ ከማን ንብለካ ናይ ህዝቢ ምዃኑ፣ ሻዕብያ ማለት ህዝቢ ማለት እዩ። ህዝባዊ ግንባር ከዓኒ ኣብ ፊት ዝውቃዕ ዘሎ፣ ኣብ ግንባሩ ዝውቃዕ ዘሎ ህዝቢ ማለት እዩ። ኦኬ፣ እዚ ፅቡቅ ጌርኩም ክትፈልጥዎ ኣለኩም። ኦኬ፣ ጀብሃ ታሕሪር ከዓኒ ጉሩቦ ንናፅነት። ኦኬ፣ እዩ። ኦኬ፣ ሕጂ እዚ ሰብ እዚ ውሕዳት ሰባት ኣይኮኑን ከይዶም ተጋዲሎም ድመፁ፣ ህዝቢ ብምሉእ እዩ። ስለዚ ንምንታይ እቲ ረብሓኸ ናብ ህዝቢ ብምሉኡ ዘይከውን? ስለዚ እዚ ከዓኒ ተጨውዩ ኣሎ። ኣይፈልጥን፣ ብውሽጢ ብደገ ብላዕሊ ብታሕቲ ዋትኤቨር ተጨውዩ ኣሎ። ኦኬ፣ ክሊርሊ እዚ ድብለኩም ዘለኹ ሓሶት ኣይኮነን ደቂ ነጋውስ፣ ሓቂ ተጨውዩ ኣሎ። ኦኬ፣ ንምሉእ ናጽነት ወፂኦም ሕጂ ምስ ኢትዮጵያ ይሕወሱ፣ እንታይ እዚ ይሕወሱ ዘይኮኑስ ሓላፍነት ሂበካ ኣለኹ ኢልዎ። ሓላፍነት ናይዛ ገዛይ ኣነ ንሰብ፣ ኦኬ፣ ንጸላእየይ ወይ ከዓኒ ውግእ ዝነበረኒ ወይ ከዓ ተባኢስና እህን ምህን ተባሂልና እህን ምህን ኖ፣ ኣንቲ ኣንታ ድሕን ተባሂለ ነይረ፣ ምስ ሰብ ኣብ ገዛይ ከዓ ገዲፈዮ ክኸይድ። ስለዚ ናይ ብሓቂ ጽልኢ ኣይነበረንን ማለት እዩ። ኣንታ ድጻረፍ ዝነበርኩ ሲ ጥራሕ ንኡስ ኢልካ እዩ እምበር ናይ ብሓቂ ኣይኮነን ማለት እዩ። ድሕን ኣብ ገዛይ ደእተዋ ወይ ከ ይቅሬታ ድየ ኢለ ፎርጊቭ ድየ ሂበያ፣ ይቕረ ኮንኪ ድየ ኢለያ? ኦኬ፣ ብምንታይ ምኽንያት? ኣበይ? ከመይ? መን ኢኺ ንስኺ ኸኒ? ሕጂ ንኣብነት ኣነ ኣብዛ ገዛይ ምስ ተባኣስናዮ ሰባት ድሕን ሰባት ኣብዚ ገዲፈ እቶም ደቀይን ስድራ ቤተይን ደስ ኣይክብሎምን እዩ። ኣይኮነን ድዩ? ከፍቅዶም ክኽእል ኣለኒ። ኦኬ፣ እሳቶም ከ ድልዋት ድዮም? ቁስሎም ሓዊሎም ድዩ? እቲ ተፀረፍኮ፣ ተቐጥቀጥኮ፣ ድበሰልኮ፣ ድነደድኮ እዚ ኸፀሪ ድዩ? ኦኬ፣ ድሕን ኡሲካ ጃምፕ ኡሲካ ድሕን ትነጥር ኮንካ ገለ ነገር ኣሎ ማለት እዩ፣ ዝጨጨውየ ነገር ኣሎ ማለት እዩ። ኦኬ፣ እዚ ንዕኡ ማለት እዩ። ኦኬ፣ ውሉድ ንምሉእ ናጽነት ኢለ ነጊረዮ ክመ ደቂ ነጋውስ። ኦኬ፣ ውሉዶም እስኪ ወለድኦም ከዕርፉ ዝተጋደልሉ ደቆም ተሸይጦም ወለዶም ከዓኒ ዘኽቲሞም። ኦኬ፣ መጀመርታ፣ ተጋደልቲ ክወፁ ከለዉ፣ ኦኬ፣ ደቆም ዝወለድዎም ክዕርፉ፣ ስድራ ቤቶም ከዓኒ እፎይ ክብሉ ክኾርዑ እዩ። ኦኬ፣ እምበር ለመንቲ ክኾኑ ኣብ ፅርግያ ወይ ከዓ ደቆም ኮላሊቶም ኣብ ፈቐዶ ዓለም ክሽየጥ ኣይኮነን። ኦኬ፣ እዚ ብዲዛይን እዩ። ምኽንያቱ፣ ኣብቲ ኣበሻያይጣ እቲ ሰብ ኣበይ ይክፈል ስጋብ ኣብ ውሽጢ ኤርትራ it's a joke እኮ። ኦኬ፣ ስለዚ ሲ ገለ ነገር ሲ ዝተጨወየ ነገር ሲ ኣሎ። ኦኬ፣ ንማለት እዩ። ኦኬ፣ ቀጺሊ ጽልኢ፣ ኦኬ፣ ቀጻሊ ጽልኢ፣ ቀጻሊ ጽልኢ ምስ ጎረባብቲ ዕድመ ውልቀ ሰባት ንምንዋሕ ከም በዓል ንኣብነት ምስ የመን ይኹን ምስ ሱዳን፣ ምስ ጅቡቲ፣ ምስ ኢትዮጵያ፣ ምስ ኩለን ተን ከባቢና ውግእ ጌርና ኣለና፣ ተሓናፊጥና ኣለና፣ ተሓንፋፊጥና ኣለና። ገለገለ ሰባት ብሎ ሓዳሽ ኤርትራ ሓዳሽ ስለ ዝኾነት ሲ፣ ከተረጋግጽ ናይ ግዲ ምስ ኩለን ሲ ክትታነኸፍ ወይ ከዓኒ ከተጽርዮ ነይርዋ። ኖ፣ ናይ ቀደም ኤርትራ፣ ኤርትራ ናይ ሎሚ ይኮነትን። ኤርትራ ናይ ክንደይ፣ ናይ ክንደይ፣ ናይ ክንደይ ዓመታት እዩ። ሰብ ቦትኡ ድፈልጥ እዩ። እንታይ ይበሃል ኣይኮነን። እዚ መስሓቅ እንድዩ፣ ግን ኣጌን ተጨውዮ ኣሎ። ምኽንያቱ ፍቕርን ሰላምን ንኽነግስ እቲ ሰብ ክወልድ ክዋለድ ፈላስፋታት ንኽወፁ እዩ እምበረይ። ኦኬ፣ ሃዲሞም ካብ ዓዶም ባራዩ ናይ ካልእ ሰባት ክኾኑ ወይ ከዓኒ ኣብ ውሽጢ ዓዶም ከም እሱራት ክኾኑ ኣይኮነን ወፅዩ። ኦኬ፣ ስለዚ ኣብዚ ከዓ ተጨውዩ ኣሎ። ኖ፣ ኣዜብ ኣይተጨውዩን ትብሉ ኣብኡ ፀሓፉለይ ደቂ ነጋውስ። ኦኬ፣ ከተማታት ክንስልም ዝብል ሕልሚ ተጋዳላይ በኒኑ። ኦኬ፣ ኦኬ፣ ሕጂ ሉል ትበሃል ነይራ ኣበይ ኣላ ኢሉ ሓደ ሓላፊ ዝተባሃለ ተዛሪቡ። ኢሳያስ ከምኡ ኢሉ ተዛሪቡ። ሕጂ ኣነ ይፀርፈኒ እንደ ኢሳያስ ከምኡ ሉል ትበሃል ነይራ ኣበይ ኣላ? ዋ፣ ኣነ ኣብዚ ገዛይ፣ ኦኬ፣ ድሕን ፅቡቕ ተሳላሊሙ ረኺበዮ። ኦኬ፣ ድሕረይ እንደገና ድሕሪ ክንደይ ኣበይ ኣሎ? እዚ ሳሎን ተበላሽ፣ ፍሪጅ ተበላሽ፣ ቴሌቪዥን ተበላሽ፣ ገለ። ዋ፣ እስኻ እንዲኹም በዓልቲ ገዛ። ከምኡ እንተ ኢለ ናይ መን ንዕቀት እዩ? ኣብዚ ምድኻም ኣሎ፣ ንዕቀት ኣሎ። ሶ ተጨውዩ ኣሎ። ከመይ ዝኣመሰለት ዝነበረት ኤርትራ፣ ኦኬ፣ ተባሕጒጋ ሑፃ ጥራሕ ተሪፋ ዘላ ተጨውዩ ኣሎ። ምጭዋይ ኣሎ ኣብዚ። ካልእ ቋንቋ ድሕን ኣላ ካብዚኣ ኣንፈት ምጭዋይ፣ ኣንፈት መሬት፣ ኣንፈት ህዝቢ፣ ኣንፈት ኩሉ ነገር ተጨውዩ ኣሎ። ካልእ ሽም ሃቡ ንኽቕይራ ክእል እየ ደቂ ነጋውስ። ኦኬ፣ ከተማታት ኢሎም እየ ኢለ እየ። ጽኑዕ ስድራ ቤት። ኦኬ፣ እቲ ብሕልፊ ንዓይ ብጣዕሚ ብጣዕሚ ዘሕመኒ ኣነ እቲ ቫሊ ናይ ኤርትራዊ ዓብየለ እየ። ናይ ብሓቂ ዓብየለ እየ። ብስነ ስርዓት እዩ ኤርትራዊ ዝዓቢ። ብጣዕሚ ድኻ ይኹን ሃፍታም ይኹን ስነ ስርዓት እቲ ቫልዩ፣ ኦኬ፣ ካብ ናይ ሃይማኖት ንላዕሊ እቲ ካልቸር ናይ ኤርትራውያን፣ ኦኬ፣ ነቶም ቆልዑት፣ ነቶም ኣብኡ ዝዓበና ዋላ ኣብ ደገ ዝዓበና እቶም ስድራ ብስነ ስርዓት እዮም ነቶም ውላዶም ዘዕብዩ። እዚ ጠፊኡ፣ እዚ ክጠፍእ ከዓኒ ክዛረብ እየ። ጽኑዕ ስድራ ቤት ዝነበረ ንኸይቅጽል ስድራ ቤት ፋሕ ፋሕ ኢሉ። እቲ ኣቦ በቲ ይኸውን፣ እቲ ወዲ በቲ ይኸውን፣ እታ ጓል በቲ ትኸውን፣ እታ ሰበይቲ በቲ ትኸውን። ኣብዚ ኣነ ምስ ተዛረብኩ፣ ብዙሕ ምስ ተዛረብኩ እንደ ግን ኣይዛረብን እየ፣ ምክንያቱ ደስ ኣይብልን እዩ። ግን ዶኪመንት ንክኸውን ጥራሕ ክኸዶ እየ። ግን ተጨዊ እዩ። ኦኬ፣ ተጋደልቲ ድወፁ ከመይ ዝኣመሰሉ ስየታት፣ ጻድቃናት፣ ደቂ ጻድቃናት፣ ደቂ ፈላጣት፣ ኦኬ፣ ደቂ ፈቃራት ድወፁ ደቆም ክኸብሩ እዩ። ምሽ ደቆም ዛሕዛሕ ክብሉ ስቲል ንሳቶም ጫምኦም ከይቀየሩ ዋላ ክዳኖም ከይቀየሩ ብሕሰምን ብፍርሕን። ኣነ ግን ዶኪመንት ክገብረሎም እየ። ኦኬ፣ ሕጂ ኢለኩም እየ ኣነ፣ ኩሉ ግዜ ሰበይቲ ዝፀርፍ፣ ስድራ ቤት ፋሕፋሕ ዘብል ጥዕና ዘለዎ ሰብ ኣይኮነን። ሰበይቲ ዝገፍዕ፣ ኦኬ፣ ሰበይቲ ዝፃረፍ፣ ዋትኤቨር ይኹን፣ ኦኬ፣ እዚኦም ዓይነት ሰባት እዚኣቶም ሽግር ኣለዎም። ብጣዕሚ ሽግር ኣለዎም ብድኾነ። ምክንያቱ ሲ ከመይ ጌርካ ኢኻ ንሰበይቲ ሲ ኣዴኻ፣ ሓፍትኻ፣ ሰበይትኻ ኣብ ዜሮ ቦታ ተብፅሓካ፣ ኣብ መሬት ህይወት ዝሃበካ ከተቃልላን ንኸይትሰምዓን ትፀርፋን ዓብ ሽግር ኣሎ። ብዙሕ ክንምሃር ኣድልየና ይመስለኒ። ሕጊ እንዳባ፣ ኦኬ፣ እዚ ናይ ስድራ ቤት ማለት እዩ። ኦኬ፣ ሕጊ እንዳባ ንኸይንጥቀመሉ እንዳፈራርሐ፣ ተበዲሎም። ሕጂ እንዳፈራርሑ እዩ። ኦኬ፣ እንዳፈራርሑ። ምክንያቱ ሓደ ሰብ ጥራሕ ኣይኮነን። ኢንፋክት ነቲ ሓደ ሰብ ከይጠፍኣሎም ኣለዉ ጉርቦ ንዕኡ ዝከላኸሉሉ ናታቶም ሰራሕተኛ ከዓ ኣለዉ። ኦኬ፣ ገዛ ብደይ ዓንዲ ጠጠው ኣይብልን እዩ። እቶም ዓንዲ ከዓ እቶም ዝያዳ ክነብሩ ዝደልዩ ኣብቲ ቦታ እዮም። ኦኬ፣ ኣነ ሕጂ ዋላ ኢሳያስ ገለ ገለ ተበልኩ ንዕኡ ጠጠው ደብሎ ክሰርሓ እየ። ኤኒዌይ ክሰርሓ እየ። ግዜ ተረኺበ ናይ ግድን ክሰርሓ እየ። ሳ ክትስራሕ ክትክእል ኣለዎ። ኦኬ፣ ስለ ኣዕኑድ ኣለዉ ንዕኡ ጠጠው ዘብልዎ። ሕጂ እቶም ኣዕኑድ ናታቶም ጥቕሚ እዩ። ኦኬ፣ እዚ ዘሎ ነገር ከምኡ ኢሉ ክነብር ግን ንሕና ኢና ኖ ክንብል ዘለና። ምክንያቱ ኣሕዋትና ኣቦታትና ዝወፁ ንዑ ይኮነን። ተጨዊ ክንብል ክንክእል ኣለና። ዓው ኢልና ደይብል ድሞተ ጥራሕ፣ ሕልና ደይብሉ ዝሞተ። ኦኬ፣ ወይ ከዓኒ ሓደ ነገር ፕሮብሌም ዘለዎ ኣብ ርእሱ ኦነስትሊ፣ ወይ ኣብ ስምዒቱ፣ ወይ ከዓኒ ኣብ ሕነ ምፍዳይ ዘሎ ክኸውን ኣለዎ እምበር ሰብ እንዳተገፍዐ ባዕሎም ፈልጦ ኣይበሃልን እዩ። ናይ ብሓቂ ሽግር ኣለዎ ናቱ ማለት እዩ። እንተትኽእል ቦታ እንተትረክብ ዝገደደ ምኾነ። ሕጂ ብጣዕሚ እዚ ደሎ ኣትሞስፌር ኣብዚ ዓለም ደቂ ነጋውስ ከምዚ ዋላ ኣብ ውሽጥኻ ኣቲኻ ኩሉ ፍቓድ ኣምላኽ እዩ ክትብል ኣይትኽእልን ትኸውን። ብጣዕሚ ኦቨርዌልም ትኸውን። ኣነ ከምኡ ይኸውን ኣለኹ መስለኒ። ሜዲቴሽን ክገብር ኣለና ኣይ ቲንክ ዝያዳ። ኦኬ፣ ሕጊ እንዳባ ንኸይጥቀመሉ እንዳፈራርሐ ተበዲሎም እንከለዉ ኣይዛረቡን። ኦኬ፣ ተበዲሎም ከለዉ ድሕና ኣይዛረቡን ኮይኖም ገለ ነገር ፈርሒ ኣሎ፣ ገለ ነገር ጠቕሚ ኣሎ፣ ገለ ነገር ወይ ከይጠፍኡ ወይ ከይቅተሉ ወይ ከይእሰሩ ወይ ከዓኒ ዕለታዊ ምግቦም እንጀራ ዝቕበሉሉ ነገር ኣሎ ማለት እዩ። ስለዚ ክሕገዙ ኣለዎም። ንሕና ብወፃእ ዘለና ኢና ክንሕግዞም ንኽእል። ኦኬ፣ ንሕና በዚ ድሕን ሓቦ ሂብናዮም፣ ድሕን ተዛሪብና፣ ኦኬ፣ ድሕን ኣቃሊዕና እዮም ንሳቶም ፍናን ረኺቦም ዓሕ ክብሉ ዝኽእሉ። ኦኬ፣ ግን ኩሉ እቲ ቦታ ክሕዝ ከሎ ኣብኣ ጥራሕ ትብል ፎርኤቨር ክነብር እዩ። ኣብኣ ጥራሕ ክኾኑ ደልዩ ምናቕ ክብሉ ኣይደልዩን። ዋላ ሓንቲ ክንቀሳቐስ ሕጂ ንኣመት ማኪና፣ ኦኬ፣ ድሕን እቲ ኢንጂን ዖን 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 ኢሉ ድሕን ናይ ተንቀሳቐሰትን ፖይንት የብሉን። ዖን ዖን ጥራሕ እዮም ድብሉ ዘለዉ፣ እቶም ቦታታት ሒዞሞ ዘለዉ ዖን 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 ክኸዱ ክኽእሉ ኣለዎም እኮ። ዖን ጥራሕ ድምፂ ጥራሕ ፅቡቅ ኣይኮነን። እቲ ዖን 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 ኣቢልኩም ኣትሒዝኩሞ ዘለኹም ካብ ፅባሕ ንግሆ ከዓ ክትሕተቱ ኢኹም። ንምንታይ እታ እንጅን ዳ ዖን ዖን ኣቢልኩም ደየንቀሳቐስኩማ? ዖን ትብል ኣላ፣ ተበጊሳ ኢልና እኳ ኢና ውሲድና ነርና ምባል ኣሎ። ትሕተቱ ኢኹም ዕድመ ሂብኩም። ብዝኾነ ሕጅስ ክስታይ ዶ ኮይነ? ቨሪ እንታይ ይበሃል ኮይነ? ኦኬ፣ ዓበይቲ ዓዲ፣ ኦኬ፣ ሕጊ፣ ናይ ሕጊ ኢልና እንዲና። ዓበይቲ ዓዲ ወለዲ ክቃለሉ፣ ክእሰሩ ሓድሽ ነገር፣ ኣብ ኤርትራ ሓድሽ ነገር እዩ ተራእዩ። ሓድሽ ነገር እዩ ኣብ ኤርትራ። ዓበይቲ ክቡር ምሽ ዶ ንዓበይቲ ሰብኣይ እሞ ከዓኒ ብፖስት፣ ብሓላፍነት፣ ብሃይማኖት ወይ ከዓኒ ብመዝነት፣ ዓበይቲ ዋላ ብሓደ ዓመት ዝዓበየካ ሓፍትኻ ወይ ሓውኻ ኣይትደፍሮን ኢኻ ብፍጹም። እቲ ካልቸር ከምኡ እዩ። ግን እጭወ ኣሎ፣ ካልቸር እጭወ፣ ታሪክ እጭወ፣ ብዙሕ ነገር እዩ ዝጭወ ደሎ። መን እዩ ጨዋያይ? ተባራበሩ ደቂ ነጋውስ፣ ተባራበሩ። መን እዩ ዝጨዊ ዘሎ? ኣነ ክሊርሊ እየ ድሪኦ። ንኽትርእይዎ እየ ኣነ ከዓ ዝዛረብ ዘለኹ ደቂ ነጋውስ። ይሪኦ ክሊርሊ። ንምንታይ መን እንታይ ይገብር ኣሎ ትሪኦ ምሽ? ሓቂ እዩ ከምኡ ክገብር፣ ምክንያቱ ክነብር ተደኣ ኮይኑ ኣብኡ ከምኡ እዩ ክገብር ዝኽእል። ኦኬ፣ ወለዲ ተቓሊሎም፣ ወለዲ ድሕን ወለዲ ተቓሊሎም፣ እቶም ቆልዑ፣ እቶም መንእሰያት ከመይ ገይሮም እዮም ከኽብርዎም? ክንሓስበሉ ክንክእል ኣለና። ምክንያቱ እቲ መንእሰይ ከዓ ሓደ መዓልቲ ወላድን ኣብቲ ዓበይቲ ቦታታት ድሕን በፂሖም እቶም ንኣሽቱ ኣየኽብርዎምን እዮም። እንዳተባላሸወ እንዳተጨወየ እዩ ዝኸይድ ዘሎ። ፅቡቅ ኣይኮነን። እዚ ክንበራበረሉ ክንክእል ኣለና፣ ክንከባበር ክንክእል ኣለና። ኦኬ፣ ዘሪኡ ሸቂጡ ሰሪሑ ፅዒሩ ዝነብር ህዝቢ ተፀባያይ ገይርዎ። ንሓደ ነገር፣ ንሓደ ህዝቢ ተፀባያይ ድሕን ጌርካዮ ጥራሕ እዩ እንታይ ድበልካዮ ዝገብር። ድሕን ናፃ ገዲፍካዮ ክሽቅጥ፣ ክሓርስ፣ ክሓፍስ ኣይደልየካን እዩ። ጉዳዩ ክገብር እዩ፣ ኣይግድሾን እዩ። ኣብታ መሬቱ ጥራሕ ከይትመፀ እዩ ክከላኸለልካ። ኦኬ፣ ምክንያቱ ዋላ ሓንቲ ዘድልዮ ነገር የለን። እስኻ ከዓ ጥራሕ ኢካ ክትተርፍ ኢኻ። ዳስ ዋይ ልቸ የለ፣ ኢንተርኔት ኮኔክሽን የለ፣ ንኸይሓርሱ ንኸይሓፍሱ፣ ዋላ ዝሞተ ንኸይቀብሩ፣ ዋላ ገለ ኣጨንቅ ኣብ ግን ከምኡ ኢሉ ክነብር ኣይክእልን እዩ። ብጣዕሚ ከምኡ ኢሉ ክነብር ኣይክእልን እዩ። ዝኾነ ሓላፊ ዋላ ልዒሉ ልዒሉ ይትረር እምበር ምውዳቑ ኣይተርፎን። ብሕልፊ ብሕልፊ ህዝቢ ድሕን ዘይፈትዎ ኣጋፋዒ ህዝቢ ድሕን ኮይኑ ክጋፍዕ ይኽእል እዩ ንቁሩብ ግዜ፣ ግን እታ ቦታ ድሕን ተረኺባ ግን ከቢድ እዩ ክኸውን። ብዝኾነ ማሕቡስ ካብ ትምህርቲ ንላዕሊ፣ እስር ቤት ማሕቡስ በዚሑ ካብ ትምህርቲ ንላዕሊ። ብዙሕ እስር ቤታት ኣብ ኤርትራ። ቀደም እስር ቤት ኣይነበራን ኣብ ኤርትራ፣ ብዙሓት ኣይነበራን ነይሩ። ግን ከምዚ ናይ ሕጂ ኣይበዝሐን። ኣነ ክሰምዖ ኣነ ሾክ እየ ዝኸውን። ከመይ ገይሩ ዓዲ ነጋውስ፣ ከመይ ገይሩ ዓዲ ቦታተይ፣ ከመይ ገይሩ? ብጣዕሚ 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 ደስ ዝሓሳስበካ። ኣነ ብዙሓት ርእሞ ኤርትራውያን ስበላሕቲ፣ ሓርኮትኮት በሃልቲ፣ ፅቡቃት ሽኩርናት፣ እዚ ኩሉ ኳሊቲ ከለዎም ሲ፣ ኦኬ፣ እንታይ እዮም ኮይኖም ኣብዚ ኩነታት ዘለና? እንታይ ኢና ኮይና? እንታይ እዮም ኮይኖም ኣብዚ ኩነታት ዘለና? ኣነ ብጣዕሚ ስማዓኒ፣ ከይተሰማዓኒ ሓሊፉ መዓልቲ ኣይኽእልን እየ። ክርኢ ከለኹ ብዙሕ ነገራት ዋላ ክሪኦም ከለኹ ንዓታቶም ከዓ ብጣዕሚ የተሓሳስበኒ፣ ብጣዕሚ የተሓሳስበኒ። ንሕና ክንሓብር ክንክእል ኣለና፣ ክንፈቐር ክንክእል ኣለና። ኦኬ፣ ኣትሊስት ጥዑያት ክንከውን ኣዋላ ኣብ ንውፃእ ካብ ኤርትራ ግን ጥዑያት፣ ጥዑይ ኣእምሮ ክህልወና። ምክንያቱ ተስፋ ዘይብሉ ሰብ፣ ኦኬ፣ እንዳደኸመ እንዳደኸመ፣ እቲ ናቱ ኢሚኒቲ ድርዒ፣ ድርዒ ናቱ፣ ድርዒ ናይ ብልዒ ጥራሕ ዘይኮነ ድርዒ ናይ ርቀት፣ ናይ ሬዚስተንስ ስእን። ኦኬ፣ እቲ ናትካ ኦራ እንዳረቐቐ እንዳረቐቐ ምስ ከደ ቀልጢፍካ ትሓርቕ፣ ቀልጢፍካ ትብንጠስ፣ ስትረስን ዲፕሬሽንን፣ ነብሰ ፅልኣት ገለመለ መፀካ ትስፈው ስለ ዘይኮንካ። ሕጂ ንሕና ክንገብሮ ዘለና ኣብ ኤርትራ ጽቡቕ ክኸውን ዘለዎ፣ ክተዓራረ ዘለዎ፣ ክተዓራረ ዘለዎ ድብሎ ነቲ ውሽጢ ጥራሕ ዘሎ ዘይኮነሲ ነቲ ኣብ ደገ ዘሎ ተስፋ። ሰብ ብተስፋ እዩ ዝነብር፣ ብምግቢ ኮነ ዝነብር፣ ዋላ ብጨርቂ ኮነ ዝነብር፣ ሰብ ብተስፋን ብሎንጊንግ። ኣነ ናይዚኣቶም እየ፣ ኣነ ኣብዚ ዓዲ፣ ኣነ ምዚ። That's why ደቀባት ክትኮርዕሉ ደለኩም፣ ምክንያቱ ብሎንጊንግ ስለ ዝኾነ። ሸውዓተ ቻካራ ኣሎ። እቲ ቤዝ ናይ ምውላድ እታ ካልአይቲ ብሎንጊንግ እያ። ኦኬ፣ እሳ ድሕን ከምዚ ኤርትራውያን ዘለናይ ሕጂ ድሕን ኮይኑ ብጣዕሚ ብሎከጅ ትሓምም ኢኻ ከማኒ። ብሎከጅ ማለት ይዕበስ ሕቆና። ኦኬ፣ ኢንፎርሜሽን ምስ ፈጣሪና ዘራኽበና እዩ። ንሕና ስጋ ጥራሕ ኣይኮናን ንሕና። ኦኬ፣ ንሕና ኣንቴኖ ዶ ክብለኩም ብድኾነ ክንሰርሓሉ ክንክእል ኣለና ንንዓና ሕጉሳት ንኽንከውን፣ እዛ ነፍስና ሕጉስቲ ክትከውን፣ ፍሱሃት ክንከውን፣ ትስፍዎት ክንከውን፣ ደቅና ከምኡ ክኾኑ። እንተደየሎ ጽቡቅ ኣይክንከውንን ኢና። ያ፣ ሶ ክንጥንቀቅ ኣለና። ጽቡቅ ክንገብር ክንክእል ኣለና። ዓድና ንሕና ጽቡቅ ስለ ዘለና ንዓታቶም ሕማቅ ክንምነየሎም ዋላ ድሓነ ይዋግኡ ከነተባብዕ ኣይግባእን እዩ። ጌጋ እዩ። ኦኬ፣ ደቂ ነጋዊ ሻው ሻው ትገብር ኣለኹ፣ ምክንያቱ ዓው በሊ ብዙሓት ሰባት ስለ ዝብሉኒ። ኦኬ፣ ኦኬ፣ ዘሪኦም ሸቂጦም ንኸይንበልዑ ኢልና እንዲና ናይ ማሕቡስ ኢልና። ኦኬ፣ ኦኬ፣ ሕጂ ንኣምን ናይ ኣውራጃታት። ኦኬ፣ ኣውራጃ ዝነበረ፣ ኦኬ፣ ቁፅሪ ተቐይሩ። ዋይ ኣውራጃ ዝነበረ ኣብ ቁፅሪ ተቐይሩ? ንምንታይ ኣውራጃ ብቁፅሪ ሰብ ክፅዋዕ ደስ ይብል እዩ? ንምንታይ ኣብቲ ኣውራጃ ኣስማት ግን ትርጉም ኣለዎ። እዚ ክንሰርሓሉ ክንክእል ኣለና። ቁፅሪ ክኸውን ኣነ ኣይደሊ፣ ኣነ ባርያ ኣይኮንኩን ቁፅሪ ክኸውን። ኦኬ፣ እቲ ሽም ናይቲ ኣውራጃታት ግን ኣብኡ ትምህርቲ፣ ኖሌጅ፣ ፍልጠት ኣለዎ። ኦኬ፣ ደቂ ነጋውስ፣ ፕሊስ እዚ ክንርዳእ ክንክእል ኣለና። መጠርነፊ እዩ፣ መጠርነፊ። ዋላ ሕጂ ኣነ፣ ኦኬ፣ ኣነ ኤርትራዊት ምዃነ ኣብ ዓዲ እንግሊዝ መፂ ኣነ ብቁፅሪ ክፍለጥ ኣይደሊኒ፣ ኣነ ብኤርትራዊት ክፍለጥ እደሊ። ከምኡ ጌርኩም ተረድእዎ። ኦኬ፣ ንምንታይ ኣውራጃ ድፅላእ? ኦኬ፣ ኩሉ ኣውራጃ ነናቱ፣ ቅድሚ ሕጂ ኣነ ገሊፀ ኣለኹ፣ ኩሉ ኣውራጃ ነናቱ ድኽመታትን ነናቱ ፅባቄታትን ብርትዐታትን ኣለዎ። ሕጂ ድሕን ተፀኒዑ ከማን ንዓና ጥቕሚ ንጥቀመሉ ንኽእል ኢና። ንኤርትራ ንጥቀመሉ። እዚኦም ከምዚ ኣብዚ ድምዑ፣ እዚኦም ከምዚ ኣብዚ ድምዑ። ከም ውላድካ እኮ፣ ውላድካ ሓደ ኣይኮኑን እዮም። ኦኬ፣ በብዓይነቶም ጠባይ ኣሎም፣ ግን ኣብ ደድምዕዎ ኣለዎም። ኣብቲ ደድምዕዎ ኣብኡ ሰሪሕካ ተስርሖም ማለት እዩ፣ ተምህሮም። ኦኬ፣ ስለዚ ንሕና ከዓኒ ከምኡ ኢልና ክንሓስብ ክንክእል ኣለና። ካብቲ ታሕቲ ክንልዕል ኣለና። ቁፅሪ ኖ፣ ቁፅሪ ክንከውን ኣይግባእን እዩ። ቁፅሪ ክንከውን ኣይኮነን። ንሕና ቁፅሪ ኣይኮንናን። ንሕና ህዝቢ ኢና። ንሕና ታሪክ ኣለና። ንምንታይ ታሪክ ናይ ኤርትራ፣ ታሪክ ናይቲ ህዝቢ ንምንታይ ክጠፍእ ደሎ ኣሎ? ንሕና እኮ ናይ ቀደም ኢና። ንሕና ናይ ቀደም ኢና። ተዳዒልና ኣለና፣ እየ ተዳዒልና ኣለና፣ ግን ናይ ቀደም ኢና። ሽምና ነግረልና፣ ፅሕፈትና ነግረልና። ኦኬ፣ ብፅሕፈት ክሰርሕ እንዳበልኩ ካትኪኸኩም ምሽ ከይሰራሕክዎ። ኦኬ፣ ኣውራጃ፣ ናይ ኣውራጃ ንምንታይ መንነት? ኦኬ፣ መንነቱ ዘይኹርዖ ኤርትራዊ ቁፅሪ ዝኸውን። መንነትካ ከኹርዓካ ኣለዎ። ድኾንካ ኹን ኩሩዕ ክትከውን ኣለካ። ንምንታይ ምቅይያር? ንምንታይ? ዝኾንካ ኹን፣ ዝኾንክ ኹኒ፣ ዝኾንካ ኹን ስለ ዝብል እየን ዘነዋል ደርያ ንምስል። ዝኾንና ክንከውን ኣለና፣ ብናህና ክንኮርዕ ክንክእል ኣለና። ኦኬ፣ ሓደ ኣይኮና፣ ኩሉና ኢንዲቪጁዋል ኢና፣ በበይንና ዓይነት። ኩሉ ኣብዚ ዓለም ዘሎ ፍጡር ነናቱ እንታይ ይበሃል ኣሎ። ዋላ እታ ከምዚኣ ኣነ ዝገብራ ናተይ እያ። እታ ፈጣሪ ምሳይ ኮኔክት ዝገብራ ናተይ እያ። ዋላ ሓንቲ ፍታ ናተይ ላይ ዋላ ሓደ ኣይኣቱን እዩ፣ ባዕለይ እንተደይ እቲ ገለ መለ። ኦኬ፣ ስትሬት ኢና ምስ ፈጣሪ ንረኸብ። ኦኬ፣ ናይ ደቀባት መሬት ናይ ዜጋ፣ ኦኬ፣ ናይ ዜጋታት ኮይኑ፣ ኦኬ፣ ወደባት ዜጋዊ ተባሂሉ ንምንታይ? ኣብዚ ከዓኒ ምጭዋይ ኣሎ፣ ምስራቅ ኣሎ። ከምኡ ዶ እዚ ዶ ይግበር? ድሕሪ ብቐሊሉ እስኻ ዋላ ሓንቲ ይኮንካን። ብዙሓት ከምኡ ገይሮም ዝጠፍኡ፣ ዓዶም ዘጥፍኡ ኣለዉ። በዚ ከምዚ ንብዙሕ ግዜታት ሽዑ ኣጋይሽ ኢና ብሉ። ዋላ በዓል ስዒድ። ስዑዲ ናይ ጸለምቲ መሬት ናትና መሬት እዩ ነይሩ። ግን እቶም ደቀባት ባራዩ ኢኹም ኢሎም ምስቶም ባራዩ ሓዋዊሶሞም ባራዩ ኮይኖም። ኣይመስሎምን እዩ እቲ መሬት መሬቶም እዩ። ዓዲ መሬቶም እዩ። ኣይመስሎምን እዩ ግን መሬቶም። ከም ኣሜሪካ፣ ኣሜሪካ ናይ ሬድ ኢንዲያንስ እዩ። ጸለምቲ ኸዓ፣ ኦኬ፣ ናይ ክልቲኦም እዩ ነይሩ። ጸለምቲ ምፅኦም ኣብኡ ኣእትዮም፣ ኦኬ፣ ምስቶም ጸለምቲ ሓዋዊሶም ነቶም ደቂ ዓዲ ኮንፊዝ ገይሮም ዓዶም እዮም ኢሎሞ። እዚ ዝስራሕ ዘሎ መንጠንቀቅ፣ ብኣውራጃኻ ኮራዕ ካብ ዝመጻኻ ምጻእ፣ ኦኬ? ምኽንያቱ ካብ ኩሉ ኣውራጃ ጽቡቕን ሕማቕን ኣለዎ። ጸጽቡቑ ጺና ጽብቕቲ ኤርትራ ንገብር። ኦኬ። ኦኬ፣ ናይ ደቀባት መሬት ጌርና ዲና? መሬት ካርታ ኤርትራ ዘነጽር ተጋዳላይ፣ ኦኬ፣ ንህዝቢ እንታይ እዚ? ኦኬ፣ መሬትን ካርታን ኤርትራን ኣነጺሩ እዩ ተጋዳላይ። ኦኬ፣ ኦልዶ ንጹር እዩ ነይሩ፣ ግን ሃይለ ስላሴ ምዞም ሰራሕተኛ ናይዞም ዓበይቲ ስለ ዝኾነ፣ ሓደ ካብኣቶም ስለ ዝኾነ፣ ናይ ግድን ብገድሊ ክኸውን ኣለዎ። ብዙሕ ጸወታታት ተጻዊቶም ስጋብ ሕጂ ሒዞሞ እንዲዮም ዘለዉ። ብዝኾነ ግን፣ ኦኬ፣ ንጹር እዩ። ጤልያን ሒዝዎ ስለ ዝነበረ፣ ቅድሚኡ ከዓ ካልኦት ዓድታት ሒዘንኦ ስለ ዝነበራ፣ ናይ ኤርትራ ንጹር እዩ። ኦኬ፣ ስለዚ ንካርዳ ንምንጻር ዘይኮነ፣ ናጻ ንምዃን እዩ። ናጻ ንምዃን፣ ካርታና ንጹር እዩ ነይሩ ካብ ቀደሙ። ሓድሽ ነገር ኦኬ፣ ህዝቢ ክትተሓወስ ንመጀመርታ ንጀመር ተባሂሉ። ኣሃ፣ ንደመር ተባሂሉ። ኦኬ፣ ሕጂ ኒሕና፣ ኦኬ፣ ብዙሕ ሰብ ጠፊኡ እንድዩ፣ ብዙሕ መንእሰይ ደይወለዱ፣ ብዙሕ፣ ብዙሕ፣ ብዙሕ እንድዩ ጠፊኡ። ማእታን ናጻ ኤርትራዊ ተመስገን እፎይ ንኽብል፣ ኦኬ? ሕጂ ከዓኒ እንታይ ናብ ኢትዮጵያ ምድማር ደደምርሲ እንታይ ኣለና? ኦ፣ እዚ ኢልካ እንድዩ ገልመ። ኖ፣ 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 ቨሪ ሲሪየስ። እንደገና ምጭዋይ እዩ። ምጭዋይ እዩ። ካብ ባንዴራ ዝተጀመረ እዩ። ስጋብ መሬት። በብንእሽተይ፣ በብንእሽተይ እኔ ኣለኩም። በብንእሽተይ እዚ ባንዴራ ክትቅየር ከሎ 91 ድዩ ነይሩ? ናጽነት መጀመርታ ምስ ወፀ። ኦኬ፣ ሕጂ ክንደይ ኣለና? 2022። ኦኬ፣ ንደንበር ተባሂሉ ንእሽተይ ብንእሽተይ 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 እቲ ሓደ ጀነሬሽን ሕጂ ከኸይሉ እቶም ዓበይቲ እንዳደኸሙ ዋላ ሓንቲ ክገብሩ ኣይኽእሉን እዮም፣ ዓብዮም እዮም። ኦኬ፣ ግን እዚ ክተሓላለፍ ክኽእል ኣለዎ። ምጭዋይ ስቶፕ፣ ስቶፕ ክግበር ኣለዎ። ኦኬ፣ ኦኬ፣ ወዲ ኤሪትራ ከቢሩ ክፈላስፍ ዝግብኦ ኣብ መሸጣ ወሪዱ ዋጋ ተሰሪዕሉ፣ ዋጋ ተሰሪዕሉ። ኤኒወይ፣ ይሽየጡ ኣለዉ፣ ዋጋ ተሰሊዕሎም ይመስለኒ። ተሰሊዕሎም ይሽየጡ ኣለዉ። ንምንታይ? ንምንታይ? ንዕኡ ድዩ፣ ስድራ ቤቱ ጠፊኦምሉ? ስድራ ቤቱ፣ እንታይ ይበሃል፣ ንክንደይ ዓመት ኣብ ገሊ፣ ህዝቢ ብምሉኡ፣ ኦኬ፣ ነዚ ድዩ? ንዓኻትኩም ሆምወርክ ደቂ ነጋውስ። ሕጂ እንታይ እዩ ኣብዚ ሌጂቲሜቲ፣ ኦኬ፣ ሌጂቲሜሲ ማለት ሓቂ ማለት እዩ። ኦኬ፣ ብፖለቲካዊ ኣረኣእያ ወይ ከዓኒ ሶሲዮሎጂ ናይ ህዝቢ፣ ናይ ጠባይ ናይ ህዝቢ ከመይ ጌርካ ብሓባር ትነብር ብሰላም እዩ። ኦኬ፣ መራሒ ሓቂ እዩ፣ መራሒ ሓደ መራሒ ንክኸውን ሓቂ ይህልዎ፣ ድልየቱ ንክገብር፣ ኦኬ፣ ድልየቱ ክገብር ብፍቓድ ህዝቢ። ህዝቢ የፍቅደሉ፣ እሱ ድልየቱ ይገብር። ኦኬ፣ ህዝቢ ከየፍቅደሉ ዋላ ሓንቲ ክገብር ሌጂቲመሲ የብሉን። ኦኬ፣ ሕጂ እዚ ኩሉ ዝተገበረ፣ ኦኬ፣ ፋልሶ እዩ። ኣብ ናተይ መጽሓፍ ደቂ ነጋውስ። ኦኬ፣ ኦኬ፣ እዚ ግን ዝተፈቐደሉ ግዜ፣ ዝተፈቐደሉ ግዜ ኢኻ ዝመርሕ። ንክንድዚ ዓመት ምራሕ ይበሃል። እንደገና መጺኡ ከዓ እንደገና ሕጂ ክግዝኣኩም ዶ? ባርያኹም ክኸውን ዶ? ኦኬ፣ ልዕሊኡ ግን ዝኽፈል የለን፣ ትኸፍሎ ኢኻ። ምኽንያቱ እሱ ዝለዓለ ስለ ዘለዎ ፖስት ዝያዳ ትብሎ። እቶም ሸቀጥቲ ግን ዝያዱ ከእትዉ ይኽእሉ እዮም፣ ከም መዓንጠኦም። ኦኬ፣ ሕጂ እንደገና ከዓ እንደገና ሰርቭ ወይ ከዓ ክግዝኣኩም ሲ፣ ኢሉ እንደገና ይመጽእ። ሕራይ ተልናዮ እንደገና እሱ ግን ብስሪኡ ስለ ዝኾነ ለጅስመሲ የብሉን። ዝበሎ ዝገበሮ፣ ዳትስ ዋይ ግዝያዊ ተባሂሉ ዘሎ ደቂ ነጋውስ። ኦኬ፣ ዝገበሮ ዝበሎ ዋላ ሓንቲ ዋጋ የብሉን። ምክንያቱ ህዝቢ፣ ማይ ጉድነስ፣ ናይ እዝነይ ወፂ። ህዝቢ ኤርትራ፣ ኦኬ፣ ሕራይ ኦኬ ኢሉ ሕራይ ስለ ዘይበሎ፣ ብዋኒንኡ ስለ ዝኾነ ማለት እዩ። ናይ እዝነይ ስጋዕ ድውፅእ። ንምንታይ ኣነ ስምዒታዊ ይኸውን? ብጣዕሚ ዝስማዓኒ ናይ ኤርትራ ነገር ደቂ ነጋውስ። ይፈትወኩም እየ። ኦኬ፣ ኣበይ በፂሐ ኣለኹ? ምስ ወዳእኩ ናይ እዝነይ ወፂ። ብዝኾነ፣ ኦኬ፣ እንታይ እዚ ግን ዝተፈቐደሉ ግዜ ይመርሕ፣ ዝተፈቐደሉ ግዜ ይመርሕ። ውረድ ምስ ተባህለ ይወርድ፣ ቀፅል ተተባሂሉ ከዓ ይቐፅል። ኦኬ፣ ሕጂ እዚ ኣብ ኤርትራ ኣሎ ዶ? ሶ ሓቅና ከማን ቶታሊ ተጨዊ፣ እዚ ናይ መጨረሽታ ኩሉ ተጨዊና ኣለና። ኦኬ፣ ኩሉ ሓቅና ተጨውዩ፣ ኩሉ ነገር፣ ኩሉ ነገር እቲ ናትና ድበልናዮ ድኸድናዮ ክነምፆሲ ጨውይዎ። እሱ ጥራሕ ከዓ ኣይኮነን፣ ክነግረኩም እየ፣ ከውፅኣ እየ፣ እንደገና ካልእ ቪድዮ ከውፅእ እየ። ስለዚ ብዙሕ ነገር ተጨውዩ ኣሎ ክብል እየ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዜ ቢዕቢዮ። ቻው።